በዓል መን ከ ዋፅኦም? እኒ በዓል መን ከ እንታይ ገይሮም? ኣንሕና ዝሞተ ሰብ ጥራሕ ኣይኮና ንፅሕፍ። ፅቡቅ ዝገበረና እውን ከምዚኣ ጌርና ፅሕፍ ኣቢልና ኢና ንሕዝ። እንታይ ጌርኩሞም? እንታይ ጌርኩሞም? ክነግረኩም። እንታይ ጌርኩሞም? ዝሞተ ሰብ ጥራሕ ኣይንምዝግብን ንሕና። በቃ ነቲ ፅቡቅ ዝገበረና ከማን እኒ በዓል መን፣ መን እንታይ ኢሉ፣ መን እንታይ ገይሩ ንፅሕፍ። ስለዚ ኣብ ከምዚ ብዙሕ ተዘይትዛረቡ ይኣምን ኣነ። ዘይርኹም ዘይርኹም፣ ክፉኣት ኩኑ፣ ጠንጋራት ኩኑ፣ ገለመለ ኩኑ፣ ትግርኛ ስለ ንሰምዕ ኣዝየ ይሓዝን እየ። በቃ ኣሕዋት ምዃንና ንሱ እዩ እቲ ዘጉህየኒ ከዓ። በቃ እቲ ዘጉህየኒስ ትብእስ ኢልካስ መልሓስ ዘይትኸይድ ምዃንካ ንሱ የጉህየኒ ከም ሰብ። ካብኡ ንላዕሊ ግን እዚ ናትኩም ኣብ መወዳእታ ከምዚ ምሻሎ ሓደ ዘለኹም መልሓስ ላዛ ክትዛረብ ከመይ እዮም ወንደ ክንገብረኩም ኣይንኽእልን ኢና። So እግዚኣብሔር ጥራሕ ሕልናኹም ይኽፈተልኩም። መቸስ ሓደ ሰብ ስለ ነብሱ ዘይፈለጠ ኣይተናገር። ንነብሱ እናተቐጥቀጠ ኣይሕመን እንዳበልሲ ኣነ ይሓምም ኣለኹ፣ ቃንዛ ይስምዐኒ ክብሎ ከቢድ እዩ። ምሳይ ዝበልዓኻ፣ ምሳይ ዝሰተኻ፣ ከቢድ ማለት እዩ። ኣብታ ዝነብራ ዘለኹ ዓዲ መናእሰያት ኣብዛ በቃ ስራሕኻ ህይወትካ ግበር። ዘሕዝነና ውላድካ ናብራኻ ግበር። ወዲ ኤሪ እሞ ኣንሕና ከም ተጋሩ እኮ ብትክክል መፂኹም እኮ። ኣነሲ ኣብዚ ንደብረፅዮን ይኹን ንጌታቸው ንሽምጠይ ገቲረ ይዛረብ ብለኩም ኣለኹ፣ ኣይግድሰንን እዩ። እንታይ እያ ትበሃል ኣብ ኤርትራ ዘላ እስሪ ቤት? እንዳ ኣቦ ተዓገስ ኣይኮንትን፣ ዝኾነት እስሪ ቤት ኣላ፣ ሕማቕ ሽማ። እንታይ እዮም ዝብልዋ? ዒሮ ዒሮ የላ፣ ገለመለ የላ። ዒሮ ዒሮ ይትፈርሕ፣ ገለመለ ይትፈርሕ። ዒሮ ዒሮ የለን እዩ። በቃ ከምዚ ድላይካ ሽምጥኻ ገቲርካ ኣብ ሰብ ሰባት ትዛረብ፣ ትፀርፎም። ዋ እንታይ ማለት ከምኦም ገለመለ ትብሎም። እዚ ሰይጥዕመናን እዩ። ሓላፊ ዲኺ? እንታይ ህይወት ኣለኪ? ህይወት ኣለኪ ዲ ንስኺ ንባዕልኺ? ዋ መልሓስ ክዛረብ ዘሎ እንታይ ኣለኪ ዲ? ኣነ ንስኺ እንታይ ዘፈላለለና? ስለዚ ኣነ እንታይ ይብል ኣለኹ መሲልኩም? ኣነ ንስኺ እንታይ ዘፈላለለና? ኣነ ንስኺ ሓደ ኢና። እንታይ ኣለኪ ዘፈላሊ? ዋ ኣይሓደን ኣይሓደን ጣጣሙ ዒንዱ ሓወይ። ተዳሞኒ ንስኺ ሲ ከረዳእኪ፣ ንስኺ ሲ ኩለን ኢልኪ ከረዳእኪ። ዋይፋይ ኣለኩም ዶ ብዓድኹም ኢልክኒ፣ ኣለና ወይ ኢለኪ። ዋይፋይ ግን ኣለና ሕና ከም ደስ በለና ዋይፋይ ሳሎነይ ኮይነ ከምዚ ኢለ ይዕለካ ኣለኹ ኢልክኒ። የሕዋትኪ ኣቦና ኣዴኽን ኣብ ሃገሮም እንኳን ዝጭፍለቑ ዘለዉ፣ ኣብ ሃገሮም ዝርገፁ ዘለዉ፣ ኣብ ሃገሮም ዝሓስሩ ዝዋረዱ ዘለዉ፣ ሓንቲ ንእሽተይ ቆልዓ ማይ ዘይሰተየት መግቢ ክትበልዕ ዘይትኽእል ትሕረድ ትቕተል ኣላ። ነዚኦም ዲሞክራሲ ኣለና ኢልኩም ነዚኦም ፍትሒ ግበሩሎም። ቀዳማይ በዓል ዘሎ ኣብዚ ዘለኻ ኸኒ በርገድ መሓመድ ትበሃል ኤርትራዊ ብልክዕ ተኾንካ፣ ኣዴኻ ከረዳእካ ነቲ ካልእ ነቲ ዘሎ ስርዓት ግደፎ፣ ነዴኻ ነቦኻ ንሓውኻ ንሓፍትኻ ሓግዝ። ያ እዚ ናይ ስብእነት ጅግና ናይ ጀጋኑ ኤርትራውያን እዚ እዩ ዝበሃል። ንካልእ ማለት ምኽንያቱ ዝሓለፈ ርኢኻዮ ኢኻ። እንታይ ጌርካ እንታይ ትብለካ ጸኒሓ? ኣብዚ ሽግር ነበረ። ሕጂ እንታይ ኢና ንገብር ዘለና መስለኩም? ሓጊዞምና ኣመዝጊቦም ኣመዝጊቦም ዝገርም ነገር ኣብ መወዳእታ ኢሎም ነዲኹም ኣይውረዱና ኢለኩም ኢሎምዎም። ትግራዋይ ኣብ መሬቱ ዋላ እንተተሓረደ ኣብ መሬቱ ይቕበር። ቻው ኣብ መሬቱ፣ ያ ያ ኣብ መሬቱ። ማለተይ ኣብ ዓዱ ክሕረድ ዝኾነ ነገር ብቲ ዘሎ ኩነታት ክፍጠር ክእል እዩ፣ ግን ከዓ ኣብ ዓዱ ቅበር። ቻው። ካሊእ ይትረፍ እንታይ ዝበሃል ኣርሒቑያ ዝኸደሲ ኣብ ዓዱ ዝሞተ መስለ ድዩ ገለ ዝበሃል ነገር ኣሎ። ኣነ ሕጂ ነዚ ዓንጃል ጣጣማ ዕንዱ፣ ጣጣማ ዕንዱ ባይዘወይ ብዓረብኛ ኣይትፃረፊ። ግዲ ዘይብሉ ማለት እዩ። ብዓረብኛ ትርጉሙ ከፈ ብዓረብን ብገለ መለን ግዲ ዘይብሉ፣ ሽሙ እውን ግዲ ዘይብሉ። ምክንያቱ ሓደ ግዲ ዘይብሉ ሰብ ኣብ ገዛ ስለ ሰብ ግዲ ውዒልካ ክህሉ ትርውይ ኣይኽእልን። ትሓድር ነበርኪ። እሞ ሓደ ዘይረብሕ ሕጂ ኣነ ኣየኖም ይሕስቡኒ መስለኩም? ኣብ ገዝኪ ከምዚኦም ዝበሉ ሰባት ክትዛረብ ኢልካ ገለገለ ሰባት ቁስል ክትትንክፎም ከቢድ እዩ። ኤርትራውያን ኣሕዋትና ኮይኖም ክሳዕ ሕጂ ዘይተቐበሩ ከም ዘለዉ ኩላትና ንፈልጦ ሓቂ እዩ። ኣሕዋትኪ ስድራኺ እዚኦም ሓንሳብ ሓንሳብ መነዴኺ ዘኽብረኪ ክዛረቦም ከለኻሲ ነቶም ለባማት ሰባት ክጎድኦም ክኸውን ይኽእል። ምክንያቱ እቲ ስምዒት ይሰምዖም። ዓባይ ሰበይቲ ወክላ ታደኺ ትወክላ ነበርኪ ትርውይ ኣላ ስድራ ዝሰምዑ በተለይ ዝፈልጦም ሰባት ስለ ዘለዉ ማለት እዩ። እና ወለድኪ ዓርኪ። ሕጂ እዚ ትዛረብ ዘሎ ብዛዕባ ምዕማፅ ገለ መለስ ብጣዕሚ እኮ እዩ ዝገርም ነገር። ንሱስ ኦኬ ኣብ ዓሚፆም ዝኾነ ነገር ኮይኖም ክኾኑ ንሱስ ኦኬ ፀገም የለን። ግን እቶም 300 ገለ መለን ሰባት ከማንሲ ሓደ መዓልቲ ከም ሰብ ቆፂሮሞም ዘይፈልጡ፣ በቃ ክንደይ ዓመት ካብ 2013 ክሳብ ሕጂ ዘይተቐበሩ ኣሕዋትና ኮይኖም ግን እሞ ምስኦም ንምንታይ ቃንዛ ኣለዎ? ዘይተኸበሩ ተሃልዮም ኣሕዋት ክነኦም ክበል እዮም። ምስኦም ዝነበሩ ሰባት ኣብ ከመይ ዓይነት ኢሞሽናል እኒአው ገለ እኳ ቻው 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 ቻው። ኪዲ ግደፍና። ሕጂ ነዚ ዓሻ ረሳሕ ተራስና ዘግ መጋል እንዳ ዲኺ ህይወት ኣለኪ ስኺ በጥራዕ በጥራዕ ዓባይ ሰበይቲ ኣላትኒ ከምዚ ኣላትኒ ኣልከይ ኣብ ገጽኪ የፍስሱልኪ ነይሮም። ረሳሕ ዘጋር ታዲኺ ህይወት ኣለኪ ብፅብፅ። ብዛዕባ ናይ ኤርትራ ውድቀት ናይ ኤርትራ ሕማቅ ነገር ትሓስቡ እምበሪ ንሕና ኸ ንዕርዮ። ንሕና መንእሰይና ኣዋልና ወዳትና በዓልና ኸ ሃገርና ኣብ ጎና ኣለና ኩሉ ግዜ። ኣብ ዝኣተና ንእቶ ኣብ ዝወፀና ንውፃእ ኣብ ጎና ሃገርና ኢና። የለን ንፀላይ ዕድል ኣይንህቦናን። ክፍኣት ግብሪ ንዓድና ዝሓስብ ሰብ ዕድል ዝበሃል ኣይንህቦናን። እንታይ እንቲልና እንታይ እንቲልና ኣይንህብን። ኤርትራውያንና ኣይንቅየርናን። ደምና ዓፅምና ከፊልና ዋጋ ከፊልና ኣበይ ኣለኻ ዘይኮነሲ እንታይ ትገብር ኣለኻ እዩ ዘገድስ። እንታይ ኣበይ ኣለኻ ጣጣ መዓንዲ ኣይኮነን። እንታይ ትገብር ኣለኻ? ከው እንታይ ትገብር ኣለኻ? ኣብ ጎኒ ሃገር ኣለኹ።